ግና 56,000 በላይ ሻዕቢያ የላከብኝን ተተኳሽ በቁጥጥር ስር አዋልኳልም። ይህ የጦር መሳሪያ ጥይት ለፋኖ ሊደርስ ተልኮ የነበረ ነው ሲልም አሳውቋል። ይህንን መሳሪያ በማስተላለፍ ድልድይ የሆነው ደግሞ ህወሓት ነው ሲልም ከሷል። ሻዕቢያና ብልጽግና እርስ በራሳቸው የሚያደርጉትን መካሰስ ቀጥለውበታል። ከሰሞኑ የሻዕቢያው አገዛዝ ፕሬዝዳንት የሆኑት ኢሳያስ አፈወርቂ የ4 ኪሎን የቀድሞ የጥፋት አጋራቸውን አገዛዝ ብልጽግናን ሰነፍ፣ ፈሪ፣ የስስታሞችን ስብስብ ብለው ገልጸውት ነበር። اوكي كم تري ودا لهم اتي امونغو دحري نا ايرترا بريزنت سياز هبوم حنتي حيالن مرارن صفعيت نيكست اكايدا ناي بلصغنا انتاي كون يخون بخمي منقد قبر ملسي هبي يخونو زبل اقدا صار سينير بزح حسابات ما صبي وي برقت رسح جايم كتاتاتو مخانو فلوت نيرو ويون اب أتى خود الزنبرة ناي كويناتن سلمان وشتاو صقماتو نا بيرترا الله جيب كان يرترا نمتكع زخيه زنبرة كوناتات نابو مور فوكس كجبر كم زغل غمغام نيرو كابت غمغام كاوص اي كونن كم تري وزلهم نا اثيوبيا security forces intercepts over 56,000 rounds of ammunition sent by the Eritrean regime to armed groups operating under Fano name. ስለዚህ ኤርትራ አጽዋርን ዕጥቅን ኒፋኖ ክትሕግዝ ተሰዶ ዝነበረት ሒዝና ኣለና ዝብል ዘረባ ብሚድያታት ናይቲ ሃገር ዘርጊሖም ኣለዉ። እጂ እዚ ዘረባ እዚ ንሳቶም ከም ወትሩ ዝጥቀምሉ ጭብጢ ወይ እውን ሓቅነት ብዙሕ ኣገዳሲ ስለ ዘይኮነ ድመስሎም ገይሮም ክሕስውን እዮም። ንባዕሎም ሓሲቦም ንካልኦት ክሕስቡ ክፍትን እዮም። ንላዕሊ ድማ ለብለብ ከብልዋ ክቕኒ እዮም። ግን በሁሉ መንገድ ክንሪኤና እንታይ ማለት እዩ? የገጠሙን ጠላቶቻችን ግን ትናንትና ላይ ቆመው ዛሬን የሚሻሙ ናቸው። እኛ ዛሬ ሰርተን ነገን ለመዋጀት እንተጋለን። እነሱ ትናንትና ላይ ቆመው ዛሬን ለመሻማት ይሽቀዳደማሉ። ካደፈው ገላና ከኮሰመነው መንደር ከጦለገው ዘንባባና ከማይሻገረው ከተማ በቀር ምን ተረፈን ምን ቀረን የት ደረስን ቢባሉ መልስ የላቸውም። كم تري ودا لهم اتي حقراو تلفزيون ترى بروباغندا ويون ميديا تاع يكونون نتي ازازربازيا انا اي سمع كون يرملو تزربو سلدي سمعوا ابقلقل يوغن حبي ام زنبورو زربا نسو ام مدرخ تزاربو يحبو ويا ما بتزبي نمتقع تخطقمامي مثلني قراريصوم يعليو بزح فيديوهات ناتو ايديتد سلازخون قريصوم اتريفوم ما يصنحو شعو ايرترا قلمز بلد يتقمو لك محجي ابزح كنتات رينا يحجون تايدول دلو صلاتنا دحريت عبد الحريت كوينوم زنبرو زلو معرينا كمعبلون كغسوسون زي كالو عبد الحريت كوينوم نعانا بنايت مالك صوتاتات كربشونا زفتوني منابله بزح يد زربا بزي ولا يقول عزربا مخانون من تاي تفلت انتاي زبل الله حنتي موتيفيشنال سبيتش الله صلاه غاز دربيل كامني صلاتي دربيل امني تتقيمس غزا سري هي قال زبل الله زربا بزي ناي تيك توك قال وي قال اميديا تحلف كلها كم ناي موتيفيشن قال يتقموا اليوم كوميتي كمي عبد الحريز زربا الله تكمصنا لهم صالكمي كومي لما بتي تشمم تيملو I don't know where that is كسمو ابزي እንደሚውል ብሎኬብን ድንጋዮች እውነት ነው። እያንዳንዱ የሚወረወሩብን ድንጋዮች ተግዳሮቶች ለግንባታ እንደሚውል ብሎኬት እንጠቀምባቸዋለን። እያንዳንዱ ጦር እያንዳንዱ ፍላጻ እንደ አርማታ እንጠቀምበታለን። እያንዳንዱን ስድብ እያንዳንዱን የቅናት ጩኸት እንደ ማንቂያ ደውል እንጠቀምበታለን። ስለዚህ እዚ ናይ ተራ ሞቲቬሽናል ስፒችስ ኣብ ካለ ዝጥቀሙሉ እዩ። መጀመርያ ማለት እዩ ናዕባኻ ዝድርብ እምኒ የለን ንስኻ ኢኻ ደርባይ you are the one ነቲ ሪጅናል security and stability ትርብሽ ዘለኻ ቁፅሪ ሓደ ንስኻ ኢኻ። ዘይባሕሩ ዝደሊ ዘሎ ንስኻ፣ ዘይወደቡ ዝደሊ ዘሎ ንስኻ፣ زي ጸጋታቱን زي ሃብቱን ዝደሊ ዘሎ ንስኻ፣ በኃይል ክወስድ ዝብል ዘሎ ንስኻ። so who are you blaming? من ينابخ متيو مريتك كوسس دله غراتك كوسس دله مايك كوسس دله كالو تغيرهم كا go talk to them, go have conversation with them, don't talk to us. ኤርትራ በመሳኻ ካባኻ ኤርትራ ውስጥ ደለ ነገር የብሉ ኤርትራ ካብ ኢትዮጵያ ውስጥ ደለ የብላ ነፍሳ ዝኻለት ዝኣክል ኣኺሉ ዝተርፍ ጸጋታ ዘለዎ ሃገር እያ። ስለዚ እምኒ ዝድርብየልካ ትድርብ እምኒ ስኻ ኢኻ ኩሉ ግዜ ናይ ነገር ናይ ሽግር እምኒ ትድርብ ዘለኻ ስኻ ኢኻ።
እቶም بعدኻ እምኒ ደርብዮም ወይ እውን ብብረት ገይሮም ዝድክሩኻ ዘሎ ድማ ተመሳሳሊ ብናትካ ፀገም ዝተበገሱ እዮም እምበር ምስ ኤርትራ ይኹን ምስ ካልእ ስለ ዝሓበሩ ይኮኑን ከም ዝኾኑ ዘሎ እዚ ዘረባ እዚ ግን ንሱ ዝጥቀመሉ ዘሎ ኦፍ ኮርስ ደረጃ ህዝቢ ደረጃ ንቕሓት ናይ ተሃገሩ ኣብ ግምት ኢኻ ሓደ መራሒ ኣብ በረኻታት ወይ እውን ኣብ ናይሹ ከተማታት ዝቕመጥ ዘሎ ህዝቢ ከምዚ ንሱ ዝዛረቦ ዘሎ ናይ ብሓቂ ልቦና ዝመስል ናይ ብሓቂ ልቡ ክትንክፍ ዝኽእል ዝመስል ዘረባ እዩ ቀፃላ ሚድያ ዘለና ንሪኢ ንሰምዖን ገለ ዘለና መላገፂ ዘረባ ክመስል ይኽእል እዩ መራሒ ናይ ሃገር ደስኢል ከምዚ ተረካብ ናይ ቲክቶክ ዘረባ ክዛረብ ይኽእል እዩ ክትብል ትኽእል ኢኻ ግን ንካልእ ሰብ ግን ከምዚ ዓቢ ልቦና ክመስሎ ይኽእል እዩ ስለዚ ዘየለ ፀላእቲ ክፈጥር ይድፍትን ዘሎ ፀላእቲ እንተለካ ከይድካ ኮንፍሮንት ግበር ኤርትራ ፀላኢ ከም ፀላኢ ኣቕሚጥካ ንኤርትራ ፕሮፓጋንዳ ፀራ ሰራሕ ኣለካ እንዲኻ ግን ንኤርትራ ዝምልከት ጉዳይ የብልኩም እዚ ግን ሓያለ እዋን ፀኒሑ እዩ وحجي تريود لهم زرباون أكيد ما خايبة ما بحورة أفريقيا دي أبيو إند بدأ بخص فيهم هذه شفت حزنا لنا by the way أبزي نيروتي شفت حزنا يزولو زلو كم تريوم زلهم مع توتادراتون يوم زمار غزلو كم تريو أبزي حزنا تباهيلو نيرترا كل زي كما مهدا من هايتي بروباغندا ناتهم مخانوس اللي زي تعرف بعلاتهم سقيلهم زبقسو زي انقساقسو وزنبر بريتي زخون بعلخا تبقسو بعلخا تحزو شعود فيلم تسرح الله وش تعدخا مالتي this is nothing new and كم زي عينة رسح قايم كسعوتو كم زغولا بزعو قزيرينا مالنا كل قزير زعوتو لتاكتيكيو أقدم أبيلهم لزي أقل مدالة وقيرهم لاني رميم حانت بزي أسمعوهم لا يتدرج عند سبسبة نبر أرينا لا يتدرج سبسبة كأن زمنه كاسي يتساتف بد ሄኖክ የሚባል ከወሎ አካባቢ ሄደ ከሸዋም እንደዚሁ አንድ ብሩክ የሚባል ልጅ የተሳተፈበት ከጎንደር አንድ ሀብት የሚባል ልጅ አድርገዋል የቲፒኤልኤፍ ጀነራሎችም አብረው አሉ የሻቢያ ጀነራሎችም አብረው አሉ አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው ወልቃይትን አስረክቡን እኛ 4 ኪሎ እናስረክባችሁ ነው የተባሉ كم تري ورد لهم زتي يدو هيبو متيو نبحكي ورد دازخونه بروباغندا يزلو هذا سب كفانو يدو هيبو متيو نيمولو مستيرات نيفانو يفلطه سلازي مش عبيا تراقيبهم نيروميوم جنرالات هو حتى تراقيبهم نيروميوم وتم هو حتى ما اتليست ماني حتى زلو تي ولقايتن تقدن تግራይ ተረኪብኩም 4 ኪሎ ከነብጽሐኩም ከንሕግዘኩም ኢና ኢሎሞም ይብላሎ ስለዚህ ኩሉ ትገይም ታይ ማለት ህዝብ ማሕራ አንጻር ፋኖ ንምስላፊ ፋኖ ነዳ ማሕራስቲ ወልቃይት ዝበሃላ ገዳሲ ክፋል ናይ ቃልሱ ስለዝኾነ አቡ ይብጽሐኒ ዝብሉ ሕቶውን ስለዘለዎም ነዚ ሕቶ እዚ ክሸይጥ ዝኽል መራሒ ናይ ፋኖ ድማ ንህዝብ ማሕራ ዝውክል ኣይኮነ ንምባል ዝጥቀምሉ ዘለዎ እዩ ኩሉ ትገይም ግን ታይ አውሽት ሃገር ዲቫይድ ኤንድ ኮንከር መቃቂል ካነት ሃገር ንተጋሩ كم زي قاتات ناي كال هاجر ناقل عم حرر ما زي كم كال هاجر بلصقنا تابد 4 كيلو زول خالق نبي حق الدراما وش هاجر ده 50 سرحي سب اب منغستنا يتهاجر سي اوش هاجر دراما يسرحني اب وصايت اب مسوص انا وصا حيلታት ገለ ድራማታት ክሰራ ይፈልይ ዝሪዮ ዘለና ክሊርሊ ብልጽግና በዓሉ ዝጻወቶ ዘሎ ድራማ እዩ በዓሉ ዘሰላስሎ ዘሎ ሽግሪ በዓሎም ድግፈጥርዎ ዘሎ ተዋሶይ أوشت عدي حنساب أورومو خين كام سامحرا حنساب أمحرا خين كام أرتجراي حنساب تجارنا محرو أمحرنا حد كان تايو أورومنا حد كان تايو بكات دراما نايتوشت أمي الزد دراما زي كفت حصل زي كعلى بنتقلنا نعمني دسكرو زلو نبي إرترا كمر ما نبجبسي زغاب تتجا من ريوز لنا لنكنه إرترا بس جبت ركب على لوازبلسي تنفاسون كوتسي دليزلو أبزر سمعوا مجي ورت ميديا نجيبسون صبوز خانة بدها صبوز خانة جوز قبر لهم على مثلا نابون كتسول ليهم دلهم يتران عندنا almost نا سراوتشون ميا قالتوا يهونو عندنا حسابات وستو سلسماو بتنا مسكين اسمه وفي شأن آخر يتوجه وزير الخارجية سامح شكري اليوم عاصمة الإريتريا أسمر بأن وزير الخارجية سوف إرترا بيدبت كذي يتناقروا سنه بوستو بتابع يقول فيديو هنا جن أنديت أبرون بيسارو راسه تشوس يناقروا تو هاجروش محكل سفيه هنا تمرتنا جنونات إن دالله يميساي هنا يا عند رسالة شفهية من عبد الفتاح السيسي ودا جو إساياس يميجل على العلاقة المصرية الإرترية يدت الثورة
ሕጂ እንታይ እዮም ዝብሉ ዘለዉ መሲልኩም እዞም ሰባት እዚኣቶም ጥዕና ዘለዎም ህዝቢ ይኮኑን እንታይ እዩ ዝብል ዘሎ ግብፂ ምስ ኤርትራ ኣዝዩ ዕምቆ ዘለዎ ዝምድና ከም ዘለዋ ሚድያ ናይ ግብፂ ብዙሕ ግዜ ይዛረብ ከምቲ ብኤርትራ ወላ ሓንቲ ዝረብን እዚ ጉዳይ እዚ ብግብፃውያን ግን መንግስቲ ግብፂ ምስ ኤርትራ ብዙሕ ስምምዕ ገይሩ ከም ዘለዎን ኣዝዩ ዕምቆ ዘለዎ ሽርክነት ከም ዘለዎን ሕሉፍ ሓሊፎም ድማ እቶም ግብፂ ማለት እዩ ሰውራ ናይ ህዝቢ ኤርትራ ሰውራ ናይ ቃልሲ ናይ ህዝቢ ኤርትራ ኣብ ግብፂ መሰረት ነይርዎ ምስ ግብፂ ምትእስሳር ነይርዎ ግብፂ ድማ ኣብቲ ሰውራዊ ቃልሲ ናይ ህዝቢ ኤርትራ ዓባ በርክቶ ዝገበረት ያኢሎም ኣብቲ ዶኩመንታሪ ናቶም ናይ ፊልም ናይ ግብፂ ማለት እዩ ከም ዝትሪእዎ ዘለኹም ገይሮም የብፅዎ ኣለዉ ሕጂ እዚ እንታይ ይገብር ኣሎ እዚ ትሪእዎ ዘለዎም ሰብኣይ ስለበ የዓይኒ ኢትዮጵያውያን ምህር ኣለኹ ዝብል እንዲ ኣብ ዓዲ ዕውራት ሓንቲ ዓይኑ ይነግስ ምስጢር ሓደ ምስጢረ ስላሴ ዝፈትሐ ኮይኑ ዝዛረቦም ዘሎ ሻዕብያ ሰውራ ናይ ኤርትራውያን ግብፂ ኣበጊሳቶ ግብፂ ኣደጊፋቶ so what it's not the first time ሓደ ቃልሲ ዝገብር ህዝቢ ዝኾነ ይኹን ካል ሓይሊ ክሕግዞ ኩሉ ኪት ኣፍሪካ ከይድ ካሕተቶ ንዓኻሲ ካብ ጥልያን ዘናገፈካ መንዲ ካልኦት መፅኦም ደይኮኑ ዝሕግዝኻ ነይሮም and forever ካሰብ ይሕግዘካ ኣሎ ሳጂ ስለዚ ኤርትራ ምስ ግብፂ ወይ እውን ሰውራ ናይ ኤርትራ ካብ ግብፂ ሓገዝ ተረኸበ ግርም ከምዚ ንሓፍር ገለ ግብፃውያን ሓጊዞምናዮም ገለ ኢልና ሕብሕብ ንብል ዝመስለ ዘሎ go to hell ያሬት ምስ ግብፂ ከማን ሞር ዕምቆ ዘለዎ ሽርክነት ንገብር ኢልና ኢና ንጎም ሸትን ንጉስጉስ ዘለና ካምፔይን ንገብር ዘለና ምስ ግብፂ ምስ ስዑድያ ዓበይቲ ዲልስ ክንገብር and forever ናብቲ ባሕርና ከም ዘይተቆርቡ ዝገብረኩም ዝኽእል መንገዲ ክንፈጥር ኢና ንደሊ ዘለና ብቕልፅምና ጥራይ ዘይኮነስ ብድኻምናን ብረሃፅናን ብቃልስናን ብመኸተናን ጥራይ ዘይኮነ ምስ ካልኦት ሃገራት ሽርክነት ጌርና ባሕርና ብማዕደ ትርእይዎ እምበር ከም ድሌትኩም ትርእይዎ እንትጥቀሙሉን ክኸውን ኣይክእልኒ የስ ከፊልኩም ብዓለም ለኻዊ ሕጊ ብቋንቋ ናይ ንግዲ ከፊልኩም ክትጥቀሙ ትኽእሉ እዮም ልክዕ ከምቲ ኣብ ጅቡቲ ከይድኩም ትገብርዋ ዘለዎም ከማ ከፊልኩም ክትጥቀሙ ትኽእሉ እዮም ካብኡን እንየው ግን ምስ ዝኾነ ይኹን ሓይሊ and ግብፂ is one of the best candidates ምሳና ሽርክነት ንክገብር and why is that ኣብዚ ፕሬዚደንት ኢሳያስ ዝበሎ ቅድሚ ሕጂ ምስጢር ኢና ረኺብና ኢሎም እንዲኦም ኣታ ዞም ሰባት እዚኣቶም ንዓና እኮ ዘሰክፍ ዝመስሎም ዘሎ ዘሰክፈና ወይ እውን ናሓፍረሉ ዝመስሎም አፈወርቂ ይናገራሉ ግብጽ የኤርትራን የሀገርነት ጉዳይ እምትደግፈው ለምንድን ነው ለራሷ ጥቅም ብላ ነው ኢትዮጵያን ለማጥቃት ብላ ነው ለአባይ ውሃ ብላ ነው ብለው ይናገሩ ነበር እስቲ እንመልከተው ብዙሕ ታሪኻዊ ምክንያታት አለው ናይ ግብጽ ደገፍ ንኤርትራ ወይ ደገፍ ተዳነሩ ኮይኑ ንኤርትራ ከም ሞጓጠይ ንኢትዮጵያ ቅሳነት መኽልኢ መሳርሒ እምበር ኤርትራ ናጽነታ ክትረክብሞ ልኡላውነት አረጋጊጻ ክትነብር ትኽእላ ዝብል ሓሳብ ኣይነበረን ሓደ ካብ ዓቢ ስትራቴጂያዊ ጸገም ግብጺ ናይ ኒል ማይ ኣብዚ ማያት ዝህልሙ ቁጥጻር ናይ ግብጺ ብዘይካ ዘይምርግጋ ናይተን ኣብ ውሽጢ ማይ ዝብገሰሉ ቦታ ዘለዎ ሃገራት ክመጽእ ይኽእልን ዝብል እምነት ነይርዎም إذا قالوا تاو تمام تاريخ خمي جرو محبيلو أبناء جبس البوليتيكيات ناتو تاريخ الله እንግዲህ እንዳያችሁት ነው በነገራችን ላይ ይሄ ሴራ ከራሳቸው ከኢሳያስ አፈወርቂም እንደሰማነው ግብጽ በደንብ ነበር የምታግዛቸው ግርም ገበረት ኮን ብለኩም አለና I think it ምናልባት በይነይ ከውን ስካፕ ኮሜንት ከሰማኩም ይደለ ኤርትራ ምስ ግብጽ ሽርክነት ክትገብር ሕማቅ ተስምዑ ኤርትራ ወለዲ انت ኤርትራ ምስ ግብጽ ሽርክነት ንክትገብር ሕማቅ ተስምዑ ኤርትራው እንተ ዓይነት ኤርትራው ስለዝኾነ ወይ እንታይ ዓይነት ስምዒ ስለዘለወ ኢትዮጵያ ተተዳሊና መፂና እዚ ደይኮነን ቋንቋናቶም ኤርትራ ምስ ግብጽ ይኮነ ምስ ጅን ዕፍሪት ሽርክነት ክትገብር every right አለዋ ስምዑም እዚኦም ጎረቤት ሕስካ ከመይ ጌርካ ተቀስ እናገኛለን በቦሌም ሆነ በባሌ ህዝባችን አሁን 130 ሚሊዮን ነው በሚቀጥሉት 25 ዓመታት 200 ሚሊዮን ይሆናል እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል ፌር አይደለም አልማቅ ትሪ ወደለኩም እዚ ፊልድ ማርሻል ይተባሃል ናይ ቀደም ምሩኽ እዩ ጅድማ ሓላቃ ስታፍ ናይ ሰራዊት ናይ ኢትዮጵያ እዩ አሚን ካብዚ ንላዕሊ ሓደ ሃገር ድሌታቱን ሕልምናቱን አጀንዳናቱን ፕላናቱን ካብዚ ንላዕሊ ነፂሩ ክነግረካ ይክልኒ ሎሚ 130 ሚሊዮን ኣለና ድሕሪ 25 ዓመት ድማ 200 ሚሊዮን ክንከውንና ይብላ ኣሎ አይደነ ብኸመይም ዝፋረዩ ዝኾነ that's their thing ናቶም ጉዳይ ንሱ ካብ 130 ሚሊዮን ናብ
200 ሚሊዮን ክንባዛሕ ኢና ክብል ከሎስ በኤርትራ ግን ካብቲ ዘለዎ 2 ሚሊዮን ይከውን ይዝብል ዘሎ ሰው ማለት እዚኦም ሰባት እዚኣቶም ኣብ ልዕልና ዘለዎም ሕልምን ባህግን እንታይ ምዃኑ ንሪኦ ኣለና እዚ ኩሉ ዘረባና ተዘረበ ከሎ የስ በኤርትራ እዞም ሰባት እዚኣቶም ሃውታትያን እዮም ነዳያት እዮም ገሌና ዝበሃል ዘሎ ግን እዚ ዘረባ እዚ በቲ ሃይስት ሌቨል ናይቲ መንግስቲ ንህዝቡ ፕሮፓጋንዳ ይገብር ኣሎ what does that mean ንዓና ነቶም ኔክስት ጀነሬሽን እንታይ ትርጉም እዚ ነቶም ዝመፅእ ዘሎ ወለዶሲ እንታይ ተልእኮ እዩ ዘለዎ እዚ ኤርትራውያን ኣነ ከም ሓደ ኤርትራዊ ደቀይ ኣብ ሄናይ ቦታ ክነብሩ እዮም ኣብ ኤርትራ ክነብሩ ንሕር ኮይኖም ከመይ ዓይነት ሃገር እያ ትፅበዮም ዘላ ኤርትራ ማለት ኣይኮንኩም ከመይ ዓይነት ብድሆ ካብ ጉርብትና እዩ ዝፅበዮም ዘሎ ክትሓስብ ይግድደካ እዚ መንግስቲ ኤርትራ ይሓስበሉ ለክትብለን ትኽእል ኢኻ መንግስቲ ኤርትራ ይሓስበሉ ህሉ ከውን እዩ ባት እቲ ዝሓስበሉ ዘሎ ንዝመፅእ ዘሎ 50 ዓመት እንታይ ክኸውን እዩ and where do we stand with that ምክንያቱ እዚኦም ሰባት እዚኣቶም ኣብ ዝመፅእ ዘሎ 20 ዓመት 30 ዓመት እንታይ ክገብሩ ከም ዝኾኑ ይነግሩና ኣሎ by the way ኩሉ ግዜ point of reference ናቶም እንታይ ይብሉ ሃይለ ስላሴ ንግብፃውያን ሓደ መዓልቲ ደቀይ ዲጋ ገይሮም ንኒልሲ ከብክይኹም እዮም ወይ እውን ረብሓና ኢትዮጵያስ ከምልስዎ እዮም ኣነ ዓቕሚ ስለዘይብለይ ኢሉ ፈኪሩ እሞ ሽዑ መለስ ድማ ነቲ ሕልሚ ኣበጊስዎ ብልፅግና ድማ ወዲኦም ኢሎም ዝጀሃሩሉ ነጥቢ ብኻልእ ዘረባ ኣብይ ኣሕመድ ደበግሶ ዘሎ ድማ እዚ ወላ እውን ኣብይ ኣሕመድ ተደይሰለጦ ድሕሪኡ ዝመፅእ ዘሎ መንግስቲ ንከሳልጡ ዓብ ተልእኮ ኣለዎ ይብሎ ንሳቶም ንዕላምኦም ሎንግ ተርም ፕላን ኣለና እዚ ሕቶ እዚ ድማ ስትራቴጂካዊ ፕላን ናይ ኢትዮጵያ እዮም ዝብሉና ኣለዉ ስትራቴጂካዊ ማለት ክንዲ ዝነውሐ ግዜ ወሲዱ ክፍፀም ዘለዎ ማለት እዩ ሕቶ ናይ ኣብቲ ገባሕሪ ብኤርትራ ማለት እዩ ብኻልእ ከይመስለኩም ብኤርትራ ንኢትዮጵያ ስትራቴጂካዊ ኢምፐራቲቭ ወይ እውን ስትራቴጂካዊ ፕላን እዩ ንነዊሕ ዝቐፀለ ኩሉ ዝኽፈል ዋጋ ክኽፈለሉ ዘሎ ጉዳይ ይብሉ ኣለዉ ስለዚ ኤርትራ ሕጂ ምናልባት ዓቕሚ ኣለና ሕጂ ኣብ ፅቡቅ ኮንዲሽንስ ኣለና ወይ እውን ስትራቴጂካሊ ዲፕሎማቲካሊ ኣብ ፅቡቅ ኩነታት ክንህሉ ንኽእል ኢና ካብቲ ቀደም ዝነበርና ዝሓለፈ ብድሆታት ስለዚ ኣብዚ ሕጂ ኮይና ንዝመፅእ ዘሎ 5 ዓመት ድዩ 10 ዓመት ድዩ 20 ዓመት ድዩ እዚ ፀገም እዚ ገንፊሉ መፅኡ እንታይ ክንገብር ንኽእል ፎር ኤግዛምፕል ኣነ ኣብነት ክወክመ መንግስቲ ኤርትራ ኣብ 1991 ኤርትራ ናፃ ምስ ገበራ እንታይ ገይሩ ሓይሊ ነይርዎ ፓወር ነይርዎ ክውስን ይኽእል ነይሩ ኣብቲ ዋን እንተኮይኑ ግን እንታይ ገይሩ ብቁልፂ ንዘረጋገፆ ናፅነት ብፖለቲካዊ መንገዲ ብሬፈረንደም ገይሩ ድማ ሓሳብ እናሓወርነት መንገዲ ካልኣይ ግዜ ተገምጢሉ ክመፅእ ዝኽእል ሕቶ ምዃኑ ይፈልጥ ነይሩ እዩ ፕሬዚደንት ኢሳያስ ከም ይዛረብ ነይሩ ኣብ 88 እንዲገለ ሎሚ ሓይልና ተዳኺሙ ኣሎ ግን ሓደ መዓልቲ ሓይሊ ኣኪብና ክመፅእ ንኽእል ኢና ኢሎም ከም ዝዛረቡ ይፈልጡ ነይሩ ስለዚ ሰውራ ናይ ኤርትራ ገምጋም ወሲዱ ነይሩ እዚ ነገር እዚ ብሓይሊ ሎም ስለ ዝፀብለልናዮም ኢትዮጵያ ካልእን ሓጊዞሞም ግዜ ወሲዶም ተኣኻኺቦም ቀላፅቦም ኣኪቦም ክመፁ ክእሉ እዮም እሞ ነቲ ተቓሊስና ነምፅኦ ዘለና ነፅነት ኣይንኣምነሉ ኢና ክብሉ ክእሉ እዮም ስለዚ ካብኣቶም ንላዕሊ ወፃኢ ሓሊፍና ብዓለም ደረጃ ኣፍልጦ ረኺብና ሬፈረንደም ጌርና እታ ጉዳይ ከነብል ኣለና ይብሉ ነይሮም እዚ ሓደ ስትራቴጂካዊ መፍትሒ ነቲ ዝነበረ ብድሆ እዩ 35 ዓመት ድማ እንቀሳቂስና ኣሎ ኣብ 35 ዓመት ግን እንታይ ክብሉ ጀሚሮም ኣሎ ወላ እውን እቲ ሪፈረንደም ኣይንቕበሎን ኢና ስለዚ ኣብኡ እውን ሕቶታት ኣለና ይብለው ስለዚ ሎሚ ከም ይብለው ከምዚ ኣብይ ኣሕመድ ክብሎ ፀንሐ እዚ ጀነራል ዝብሎ ዘሎ ኣብ ዝቕፅል ዘሎ ኩነታት ድማ እንታይ ክንገብር ንኽእል ነዚ ሕጂ ቁጠባና ክንሕይል እንተኽኢልና ህዝብና ክበዝሕ እንድሕር ክኢሉ ዲፕሎማቲካሊ ኣገዳስነት ናሃለወና ምስ ከደ ፅባሕ ንጎ ንሕና ናትና ፕላን እንታይ ይብሉና ኣለዉ ከም ኤርትራውያን ድማ ንሕና ኸ ነዚ ኩነታት እዚ ከምቲ ብሬፈረንደም ገይሮም ዝዓፀውዎ ሕጂ ድማ ንዝመፅእ ክመፅእ ዝኽእል ፈተና እንታይ ክንገብር ንኽእል ንዝብል እቲ መንግስቲ ከምዚ ሕጂ ዝገብሮ ዘሎ ኣገዳሲ ዝኾነ ስትራቴጂካዊ ርክባት ምስ ግብፂ ይኹን ምስ ስዑድያ ዝግበር ዘሎ እዚኣቶም ኣዝዮም ኣገደስቲ ንዝመፅእ ፈተና ካብ ዝኾነ ይኹን ክመፅእ ዝኽእል ፈተናን ብድሆን ከትሕኑና ዝኽእሉ እዮም ኢለ ዝኣምን ኣነ